መንግስቲ ሽወደን ኣብ መንጎ ርኹባትን ዘይርኹባትን ከባብታት ዘሃገር ዘሎ ጋግ ንምጽባብ ይሰርሕ ኣሎ። ኣብ ሽወደን ንጥዕና ሓደገኛ ምዃኖም ዝንገረሎም ኩልኩላት መድሃኒት ኣብ ዕዳጋታት ይሽየጡ ከም ዘለዉ ተገሊጹ። ሰላም ክቡራት ተኸታተልቲ መደብና ከመልኩም ቀኒኹም ገለ ካብ ዜናታትና ኣርእስታት ይኹም ክትሰምዑ ጸኒሕኩም ናብ ዝርዝራቱ ክሕልፈኩም እየ መሓር ብርሃም ድሓን ቀኒኹም ናብ ዝርዝር ዜና ክእትወኩም እየ። መንግስቲ ሽወደን ኣብ መንጎ ንኣሽቱን ዓበይትን ከተማታት ዘሎ ፍልልይ ቁጠባዊ ጸጋታት ንምምዕርራይ ብዘንቀሎ ሓሳባት ተመርኪሱ ንዝካየድ ዘሎ ሃገራዊ መጽናዕቲ ሙሉእ ደገፍ ሂቡ ይሰርሓሉ ከም ዘሎ ተሓቢሩ። እዚ ዝተነግረ ኣብቲ መራሕ መንግስቲ ስቴፋን ሎቨን ከም ባህሊ ኣበየ ከተማታቱ ዝግበር ናይ ሓጋይ መደረ ወይ ከዓ ሶማርታል ንተቐማጥዎ ክሪስተን ሃም ናብ ዘስምዖ መደረ ተኸቲሉን ብመገዲ ሚኒስትራት ማሕበራዊ ጉዳያት ሌና ሃለንግሬን ከምኡውን ሚኒስተር ሲቪላዊ ጉዳያት ኣርዳላን ሻካራቢ ኣቢሉ ከም ዝተዋህበ ተፈሊጡ። መሰረት እቲ ሓበሬታ መንግስቲ ካብ ደሓን እቶት ጸጋታትን ዘለዎም ክፍላት ሃገራት መምሕዳራትን ሽወደን ዝርከብን ዝውህለልን ጸጋታት ናብቶም ብዝተፈላለየ ምኽንያታት ኣታዊ ዝወሓዶም ከባብታት መምሕዳራትን ንዝሃገር ዘከፋፍል ናይ 1.6 ቢልዮን ገንዘብ ከም ዝተመደበን እዚ ከዓ ነፍሲ ወከፍ ጽቡቕ ኣታዊ ዘለዎን ከተማታት መንግስቲ ዝስላዓለን ውፅኢት ምስ ተኣከበ ንገጠራትን ሓውሲ ገጠራትን ዝኾነ ኣታዊ ዝወሓደን ከባብታት ከም ዝከፋፈል ክፍለጥ ተኻኢሉ ኣሎ። እዚ ንምክፍፋል ሃብቲ ንኣሽቱ ከተማታት ዝብል መንግስታዊ ተበግሶ ብመተሓባብርቲ መንግስቲ ካብ ዝኾኑ ሰልፍታት ሽወደን ሓደ ሰልፊ ሰንተር ብኣወታ ከም ዝተቐበሎ ጸብጻባት ናይ ትማሊ ምሸት ይሕብሩ። ኣብ ሽወደን ነቶም ብሕማም ምዕጻው ሰራውር ደም ኤፒሌፕሲ ዝተጠቕዑ ቆልዑ ዝፍውስ ዝንከላኸልን ካብ ካናቢስ ዝተባህለ ሓሽሽ ዝተሰርሐ ሓድሽ መድሃኒት ኣብ ጥቕሚ ክውዕል ምዃኑ ቤት ጽሕፈት ጉዳያት መድሃኒታት ሓቢሩ። እዚ ንመጀመርያ ግዜ ኣብ ጥቕሚ ክውዕል ተባሂሉ ዘሎ ኤፒዶሊክስ ዝተባህለ መድሃኒት ካብቲ ኣብ ዓለም ብሕጊ ዝተኸልከለ ክቡር ዝዋግኡ ሓሽሽ ካናቢስ ከም ዝተሰርሐ ውፅኢታዊ ክኸውን ዓብ ትፅቢት ተነቢርዎ ከም ዘሎ ይዝረብ። በዓል መዚ ጉዳያት መድሃኒት ኣብ ሕብረት ኤውሮጳ ብዝሓለፈ ወርሒ እዚ መድሃኒት ኣብ ኤውሮጳ ብወግዒ ክሽየጥ ፍቓድ ድሕሪ ምሃቡ ብኡንብኡ ሰፊሕ ጠለብ ከም ዝቐረበሉ ይሕበር። ኣብ ሽወደን ጥራይ ስጋብ 70 ዝበፅሑ ብሕማም ኤፒሌፕሲ ዝተጠቕዑ ምዝጉባት ቆልዑ ከም ዘለዉ በዚ ሓድሽ መድሃኒት ከዓ ዓብዪ ሓገዝ ክረኽቡ እዮም ዝብል ተስፋ ይሕቲሩ ከም ዘሎ ጸብጻባት ኣረጋጊጾም። ኣብ ዕዳጋታት ሽወደን ጸረ ጥዕና ዝኾኑ ንጥረ ነገራት ካልእ ሓደገኛ ትሕዝቶ ዘለዎም መድሃኒትን መተካእታ መግቢ ዝኾኑ ከኒናታት ኣብ ኣብያተ ንግድን ብመገዲ መርበባት ሓበሬታ ቢሉ ይሽየጥ ከም ዘሎ ኣገልግሎት ቴሌቪዥን ሽወደን ኣባላቱ ዋፊሩ ዘካየዶ ምርመራዊ ጸብጻብ ኣረጋጊጹ። ኣብ ሽወደን ብመሰረት ሕጊ ንመዓላ ንግድን መሸጣን ከይውዕሉ ዝተኣገዱ መድሃኒት ከም መተካእታ መግቢ ዝውሰዱን ዝተፈላለዩ ንጥረ ነገራት ብወግዒ ይሽየጡ ስለ ዘለዉ ህዝቢ ንዝኾነ ዝዕድጎ ብፍላይ ከዓ ሓኪምን ሞያተኛታትን ዝኣዘዝዎ መድሃኒት ኣብ ዝገዛሉ እዋን ንቤት ጽሕፈት ምቁፅጻር ናውቲ መግብን ንጥረ ነገራትን ብምውካስ ሕጋውነት ናይቲ ንጥረ ነገር ሳዕቤኑን ምውካስ ከም ዝከኣል ሓላፊ ምቁፅጻር መግቢ ኣብ ከባቢያዊ በዓል መዚ ዝኾነ ዳንኤል ፐርሾን ሓቢሩ። ነዚ ተኸቲሉ ዘቃልዐ ቴሌቪዥን ሽወደን ነቶም ኣብ ሽወደን ንኸይሽየጥ ዝተኸልከለ ናውቲ ክሸጡ ዝጸንሑ ብኡንብኡ ናብ ዝምልከቶ ኣካል ስለ ዘመሓላለፎም ምሻጥ ደው ከም ዘበሉን ንዝምልከቶ ኣካል ቁፅፅሩ ክሕይል ከም ዘለዎን ምሕፅንታ ዘመሓላለፈ ህዝባዊ ፕሮግራም ከም ዝነበረ ክፍለጥ ተኻኢሉ። ወሃቢ ኣገልግሎት ቡስጣ ፖስት ኖርድ ብሽሙ ማዕለያ ዘይብሉ መልእኽትታት ብመገዲ ኤስኤምኤስ ናብ ተገልገልቲ ይለኣኽ ከም ዘሎን እዚ ከዓ ካብ ፍልጦት ትካል ወፃኢ ብሽምቲ ትካል ተኸዊሎም ዘደናገሩን ዘይሕጋዊ ገንዘብ ንምእካብ ዝነጥፉ ወገናት ስራሕ ስለ ዝኾነ ህዝቢ ክጥንቀቕ ጻውዒት ኣቕሪቡ። መሰረት ሓበሬታ ፖስት ኖርድ ዝኾነ ሰብ ኣቑሑትካ ክለኣኸካ ክንዲ ገንዘብ ክፈል ዝብል መልእኽቲ እንተደኣ መጺዎ ናብቲ ትካልን ፖሊስን ክሕብር ይግባእ ክብል እቲ ትካል ንህዝቢ መኺሩ ኣሎ። ሰብ ዘደናገሩ ወገናት ኣብዚ እዋን እዚ ብቐሊሉ ቁፅሪ ቴሌፎናትን ኣድራሻን ኢሜይልን ናይ ምርካብ ጸገም ስለ ዘይብሎም بمجد زتفلاليو ناي سرقن مدنجارات بالحات كم زكايدو يفلت
ካብዚ በመበጋስ ህዝቢ ንዝመጾም መልእኽትታት ብዓይኒ ጥንቃቐ ብምርኣይ ቅድሚ ዝኾነ ይኹን መኽፋል ይኹን ካልእ ውሳነ ነቲ ዝመጸ መልእኽቲ ካብ ሓቀኛ ኣካል መምጽኡ ከረጋግጽን ክውከስን ከም ዘለዎ ክብል ፖስት ኖርድ ኣብቲ ንንባብ ዘብቅዖ ወግዓዊ መግለጺ ኣመልኪቱ ኣብ ሱዳን ድሕርቲ 30 ዓመት በወታደራዊ ምሕደራ ዝመረሮ ህዝቢ ሱዳን ብዘካየዶ ሰፊሕ ህዝባዊ ናዕቢ ንለውጢ ካብ ስልጣኑ ዝተኣለየ ወታደራዊ መንግስቲ ተኸቲሉ ኣብታ ሃገር ዝተረኣየ ሰፊሕ ናዕብን ሁከትን ምዕለቢ ከም ዝረኸበን እታ ሃገር ናብ ሲቪላውን ዴሞክራሲያውን ስርዓት ክወስዳ ዝኽእል ውዕል ወታደራውን ሲቪላውያንን ከም ዝተበጽሐ ዓብ ዜና ናይዚ ቀዳመ ሰንበት ኮይኑ ከም ዝቐነየ ክፍለጥ ተኻኢሉ ፕሬዚደንት ነበር ዑመር አልበሽር ካብ ስልጣን ዘኣለዩ ወታደራውያን መራሕቲ ስልጣን ሒዞም ከይቅጽሉ ብምስጋእ ተቃውሞኡ ዝቐጸለ ህዝቢ ሱዳን ህጹጽ በርጌሳዊ መንግስቲ ክቐውም ብምጥላብ ምስ መራሕቲ ወታደራት ኣብ ግጭት ከም ዝኣተወ ዝዝከር ኮይኑ ድሕሪ ሕብረት አፍሪካን ጎረቤት ሃገር ኢትዮጵያን ዘካየድዎ ሽምግልና ኣብ መንጎ መራሕቲ ሲቪላውን እንቅስቃሳትን ወታደራዊ ቤት ምኽሪ ሱዳንን በብእብረ ዝምራሕ ን3 ዓመት ዝጸንሕ መሰጋገር መንግስቲ ቤት ምኽሪ ክቐውም በዚ ኸኣ ተሃገር ብህዝቢ ዝተመርጸ መንግስቲ ንምቋም ዘኽእል ስምምዕ ኣብ ዝቐዳመ ሰንበት ከም ዝተፈራረሙ ክፍለጥ ተኻኢሉ ኣሎ ህዝቢ ነዚ ሓድሽ ስምምዕ ብሃገራዊ ጽምብል ከም ዝተቐበሎ ማዕከናት ዜና ዓለም ጸብጺበን كبرات تخطاتلتي مدبنا نيلومي زتدالو ዜናታት አልኮምፒስ ዝስጋብ ሕጂ ክተከታተሉ ወጽናሕኩም እዩ ካብዚ በመቀጻል ናብ ኩነታት አየር እንታይ ከም ዝመስል ካብ ስቱዲዮና ዘረኸብናይ ሓበሬታ ናባኹም ኮብለ ሰናይ መክተታል خبركم تخطاتلتي مدبنا نلومي زتدالوه ناي زينان ناي كونتات اير حبريتان بزودينا لنا اب زمص زلو سمون بتماساسال مدب سغاب نرغب سلام دحنقني